سلام تعنا باللي زخبركم تملكتي تلفزيون دمص عنا تግራይ ዕለታው ዜና እንሆም ጉጅለ ፋሽስቲ አብይ አሕመድ ገበርት ሰናይ ትካላት ነሰራዊት ትግራይ ይዕጥቁ እዮም እናበለ ይዝርግሖ ዘሎ ብዕራይ ወለደ ዝዓይነቱ ጠቅነን ሓደገኛ መጸለምታን ጠጠው ንኽብል ውድብ ሕብራት ሃገራት አጠንቂቁ حلافي بيرو متحبار سبعو حجز ودب حبرات حجرات أوتشان مختل وانا صحفي اتودبن مارتين غريفز اب إثيوبيا زكايد وعدات دحر مززام اب زهبو حبراو مغلطي وجل فاشستي ابي غبرت سناي تكالات نسراويت تግራይ حدغታት يغبرلو كم اون يعطقوم አለው ዝብል መረዳዕታ ዘይተሰነየ ብዕራይ ወለደ መጸለምታ እና ገብረ ከም ዝኾነ ብምግላጽ ነዚ ተግባር ጠጠው ከብል ከም ዝግባዕ ተዛሪቦምለው እቶም ሓላፊ ከም ዝበለ ክሲ ሚዛናዊ ኮነን ሃናጽውን ኣይኮነን እዚ ጠቀነ ሓደገኛ እዩ ከም ዝበሉ ተፈሊጥሎም مارتين غريفز اب تግራይ ተኸሲቱ ዘሎ ሓደጋ ጥሜት ንምውጋድ اب ማዓልቲ 100 ረዲኤት ዝሓዛ መካይን ናብ ትግራይ ከኣትዋ ከም ዘለወን ምስ ሓበሩ እቲ ሕዚ ብጉጅለ ፋሽስቲ اب ይግበር ዘሎ እንቅፋት ተጠው ክብል ከም ዝግባእን ሰብኣዊ ሓገዝ ንምቕራብ ውሑስ ዝኾነ መንገዲ ከም ማዕራር ከም ዘለወን ገሊጾም ኣለው فاشستي أبي بيناو مقراص تخسي غير لخو كاب زبل ندحر ناب تግራይ سبعو حجز كي يعطو صقم صطتان زتفلاليو عنقفقفاتن نافطر كم زركب سرحتኛታት ረዲኤት كم زغلصو ዴይሊ ሜል ጸብጺቡሎም بخالق زينا حلاف بيرو متحبار سبعو حجز ودب حبرات حجرات اب زوبا مبراق تግራይ عدت كم زكايدو تغليصوم حلاف بيرو متحبار سبعو حجز ودب حبرات حجرات أوتشان مختل وانا صحفي اتودبن مارتين غريفز اب تግራይ اب ዝነበረው መጻንሒት اب ዞባ ምብራቅ ከተማ ሓውዜን ዝርከብ ትካል ጥዕናን ቤት ትምህርትን ከም ዝርዓዩን ምስ ነበርትን ኣመሓደርትን እቲ ከባቢ ከም ዝተዘራረቡን ኦቻ ሓቢሩሎም በተወሳኺ ሚስተር ግሪፍስ اب ከተማ ፍሮይኒ ማእከል መጽለሊ ዓቂቦም ካብ ዘለው ተመዛበልቲ ወገናት መራሕቲ ማሕበረሰብን ሰራሕተኛታት ሰብኣዊ ሓገዝን ብዛዕባ ዘጋጥሞም ዘሎ ጸገማት ከም ዘረድኡ ተፈሊጥሎም እቶም ሓላፊ اب ትግራይ ምስ ዝርከቡ ሰራሕተኛታት ረዲኤት ተራኺቦም የጋጥሞም ብዛዕባ ዘሎ ብድሆታት ከም ዝዘተዩን اب ከተማ መቐለ ንዝርከቡ ተመዛበልቲ ወገናት ድማ ከም ዘዘራረቡን ምግላጽና ዝዝከር እዩ أبزوانا ويتسقني نقدم هذا كم متندعي دسنا بتعمي صحيح بريقنا خلينا خلينا حنتي انكو هيوتهم نسخ خفلو نبرخا خيدم ما زم دقنا جغانو تاريخ صريحهم كملسو خلو كم متندل علي تحبسنا فرستنايت مالي نيرو توديلا عاوتي ليو اب تግራይና ክልተ ሰለስተ ግዜ ሲዕርና እዮም ቀጻሉን ክስዕሮ ሚና ኩል ግዜ ካ ትግራዋይነት ናተ ኩልዕ ይኽነብ በዛቤትና እንደምሽበ ተስማ አፍጅና በተናኒው ክሽኩራ ለሰው ቤታይ ኢላ ተሕለበት ናይ ቁጥር ልዕልነት ናይ ተወስ ልዕልነት ዝነበረ ጸላይ እዩ كندمس سيلنا تردسنا سيد يكون هادي متصرع تواقي سعيرو بجقنة بليز أنا نبتي بعزمتني تلف صحيواتي أنا نبتي زوم تشافنا هو تادر تحيمن زي درسنا حرام زي نوص اسلام يفلد مش كله ايد لما هاون كهم عدل زيتون كأنه هو تادر ايد متوصل بطيش حرام ايد الساعتهم نايبهم يقولوا أنا يبونا نقبر سرنا يا ولدنا أي تأمر سرحتي يوم تمدقنا تحلب صحيواتي صفات تقرأ يحطاني زدل
تግራይ سعيرا تግራይ تعوت تسعروا ونسكع مጨረሻ زيناتاتنا حزون النعطل اليوم ኣብ ትግራይ ዝተኸሰተ ሓደጋ ጥሜት ንምውጋድ ብርቱዕ ርብርብ ኣብ ዘድልየሉ ኣብዚ ሕዚ እዋን ጉጅለ ፋሽስቲ ኣብይ ኣሕመድ ክልተ ገበርቲ ሰናይ ትካላት ኣብ ትግራይ ስርሖም ጠጠው ንኸብሉ ኣዚዙሎም ህዝቢ ትግራይ ብጥሜትን ብጥይትን ንምጽናት ሕርጊድ ይብል ዘሎ ጉጅለ ፋሽስቲ ኣብይ ኣሕመድ ኣብቶም ዝሓለፉ ሒደት ኣዋርሕ ኣብ ትግራይ ኣገዳሲ ዝኾነ ሕክምና ሓገዝ ክገብር ዝጸንሐ ዶብ ኣልቦ ሓካይም MSFን ኣብ ጸገም ንዝርከቡ ወገናትናን ስደተኛታት ኤርትራን ዝተፈላለዩ ሰብኣዊ ሓገዝ እናበርከተ ዝጸንሐ ትካል ሰራሕተኛታት ኖርዌይን ኣብ ትግራይ ስርሖም ጠጠው ንኸብሉ ከም ዝኣዘዘ ብሉምበርግ ጸብጺቡሎም ፋሽስቲ ኣብይ እዞም ትካላት ስርሖም ጠጠው ከብሉ ዝኣዘዘ ኣብ ትግራይ ተኸሲቱ ዘሎ ሓደጋ ጥሜት ንምውጋድ ብርቱዕ ርብርብ ንኽግበር ውድብ ሕብራት ሃገራት ኣብ ዘተሓሳሰበሉ እዋን ከም ዝኾነ እቲ ዜና ሓቢሩሎም ትካል ስደተኛታት ኖርዌይ ኣብ ኢትዮጵያ ዝነበሮ ስራሕቲ ጠጠው ከም ዘበለ ምግላጹ ድማ እቲ ዜና ኣመልኪቱሎም ጉጅለ ፋሽስቲ ኣብይ ኣብ ልዕሊ ዞም ትካላትን ካልኦት ገበርቲ ሰናይ ትካላትን ዝተፈላለየ ጸቕጢ እናገብረ ከም ዝጸንሐን ኣብቲ ዝሓለፈ ወርሒ ሰነ ድማ ንሰለስተ ሰራሕተኛታት MSF ኣብ ከባቢ 7 ሕጉም ከም ዝቐተለን ዝዝከር እዩ ዕጡቃት ክልል ኣምሓራን መላፍንቶም ሓይልታት ወረርትን ኣብ ከተማ ሕሞራን ከባቢኡን ዝነብሩ ተጋሩ ብግፍዒ እናቐተሉን ኢዶምን እግሮምን እናኣሰሩ ናብ ሩባ ተከዘ ይድርብዎም ከም ዘለው ሕዚ እውን ዓለም ለኸ ሚድያታት የቃልሑ ኣለዋ ኣብቲ ዝሓለፈ ሰሙን ሬሳ 50 ተጋሩ ኣብ ሩባ ተከዘ ጸለሊሉ ከም ዝተረኸበ ደ ጋርዲያን ጸብጺቡሎም ገሊኦም ግዳያት ብጥይት ዝተቐተሉ ከም ዝኾኑን እቶም ዝተረፉ ድማ ኢዶምን እግሮምን ተኣሲሮም ናብ ሩባ ተከዘ ከም ዝተደርበዩን እቲ ጸብጻብ ኣቃሊዕሎም ብዛዕባ እዚ ምሕር ጭካነ ዝተመልኦ ጨፍጫፍ ተጋሩ ኣብ ዓለምና ዘለው ፍሉጣት ውልቀ ሰባት የመና ከም ሰንበዱን ነቲ ተግባር ድማ ከም ዝኾነኑን እናገለጹ እዮም ከም ደ ጋርዲያን ዝበሉ ዓለም ለኸ ሚድያታት ድማ ብዛዕባ እዚ ጉዳይ ብስፍሓት እናጸብጸቡ እዮም خبر وزبانا ورجع زي سكالو دموغي تاريخ نوض دموغي حبرنا زيحسس بزلولو هالواتنا دحننتنا بقلص امن فلسفنا زي طوى بحيلي من قد نتحدث عن نسهرو ببلحات نسهرو بعقلي ኣመሓዳሪት ትካል ተራድኦን ዓለም ለኸ ልምዓት ኣሜሪካ USAID ናብ ሱዳን ሃዲሞም ዝኸዱ ተጋሩ ስደተኛታት ዝርከብሉ ማእኸል ከም ዝረኣያ ተሓቢሩሎም ኣመሓዳሪት USAID ሳማንታ ፓወር ካብ ሕሱም ግፍዒ ፋሽስቲ ኣብይ ኣሕመድን መላፍንቱ ሓይልታትን ሃዲሞም ናብ ሱዳን ዝኸዱ ተጋሩ ስደተኛታት ኣብ ዝዕቆብሉ መጽለሊ ዑምራ ኮባ ዑደት ከም ዝገበራ USAID ኣብ ዘርግሖ መግለፂ ፕረስ ኣመልኪቱሎም እተን ኣመሓዳሪት ብዛዕባ መነባብሮ ተጋሩ ስደተኛታት ምስ ወከልቶምን ከም እውን ሰራሕተኛታት ረድኤትን ከም ዝተዘራርባን ኣብ ልዕሊ ተጋሩ ስደተኛታት ብዛዕባ ዝወረደ ዘስካሕክሕ ጾታዊ መጥቃዕቲ ድማ ውፃእ መዓት ካብ ዝኾና ወገናት ከም ዝሰምዓን እቲ ሓበሬታ ይርድእ ሳማንታ ፓወር ፋሽስቲ ኣብይ ኣሕመድ ሰብኣዊ ሓገዝ ናብ ትግራይ ከይኣቱ ይገብሮ ዘሎ ዓንቀፍቀፋት ጠጠው ንኸብል ጸቕጢ ንምግባርን እቲ ተኸሲቱ ዘሎ ሓደጋ ጥሜት ንምውጋድን ኣብዚ ሰሙን ናብ ኢትዮጵያ ክመጻእየን ኣብ መወዳእታ ፋሽስቲ ኣብይ ኣሕመድ ብዝወልዖ ኩናት ኢትዮጵያ ብቁሉላው ትሕቀናላ ተባሂሉ ፋሽስቲ ኣብይ ኣሕመድ ብዝወልዖ ኩናት ኣብ ትግራይ 400,000 ወገናት ብጥሜት ይሰቀዩ ከም ዘለው ንወሃቢት ቃል ዓለም ለኸ ኮሚቴ ቀይሕ መስቀል ኣብ ኣፍሪካ ብምውካስ ዝጸብጸበ ዶቸ በለ ኣብ ትግራይ ዝለዓለ ሕጽረት መድሓኒት ነዳድን ገንዘብን ከም ዘሎ ኣመልኪቱሎም وهابيت قال عالم لخ كوميتي قيح مسقل اليونا سينينكم اب تግራይ ዘሎ ሰብኣዊ ቅሉላው ብዘት ሓሳስብ ደረጃ እናተጋደደ ከም ዝመፀን ብፍላይ ሓረስቶት ትግራይ ኣብ መዓልቲ ሓደ ሻዕ ቁራስ ካብ መጥዓም ሓሊፎም ዘጽግብ ምግቢ ከም ዘይረኽቡ ሓቢረን ኣለዋ ሕዚ ኣብ ዝተፈላለዩ ከባብታት ኢትዮጵያ ኩናትን ዕግርግርን ቅሉላውን ከም ዝዓሰለን እቲ ኩናት ድማ ካብታ ሃገር ሓሊፉ ናብ ጎረባብታ ሃገር እውን ከይልሕቕ ተሰጊኡ ከም ዘሎን እቲ ጸብጻብ ኣመልኪቱሎም
ማእኸል ስሕበት ሰላምን ምርግጋእን እቲ ዞባን ኣብ ዓለምና ድማ ዝለዓለ ቁፅሪ ዘለዎ ዓቀብቲ ሰላም ወተሃደራት ንውድብ ሕብራት ሃገራት ብምብርካት ትልለ ዝነበረት ሃገር ሎሚ ከቢድ ዝኾነ ሓደጋ ምብትታን አንጸላሊዋ ከም ዝርከብ ዶርቾ በሌ ኣፍሊጥሎም እምበኣር ከዚ ዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ኣብዚ ላኢምና ኣለና ብኻልኦት ተመሳሰልቲ ዛዕባታት መሊስና ክንጋነ ኢና ክሳብ ሽዑ ሰላም ሓለዋትና ንድሕንነትና ንብቕልጽምና ትግራይ ትስዕር